سلام زخبركم تخطاتلتي مدبات سبورت سومناوي فتصامتات سبورت وشت هاجرن وصان حيزلكم قريب لخو كسا فتصامه مدبنا سنه ختصنحو بخبر زعدمكم امير علي سناي مكتتال بهاجراو فدريشن كوعس سغري تودي بخكير زقني هاجراو ودر كوعس سغري دق انستيو ايرترا تمال سنبه تزازيموم بهاجراوي فدريشن كوعسو غري ترات ودي باب كتما سمرا كير زغني هاجراو ودد كوعسو غري كلبات دق انسير ترات مال سنبت اب ستاديوم اسمرا بالعل دنقه تزازيموم ابتي كومشنر بالن سبورتن ايرترا امباسادور زمره تخله مكتل بريزيدنت هاجراو فدريشن كوعسو غري ترا اتو تسفا ميكال برهانن كالوت ناي كبر عدوماتن افكر سبورتن ابسر خبلو اغاطامي كلته صوتاتاتي تسريعوم فلما ساعات حدا دحر قطرنا ميدا زوردا بمدب لزتللا كلبات زوبا ماكل ججرتن سنبلني نيرن امنا كن عرفتي صوتا زن كلبات اب زكايدو قطم بزي شط فلالو يخلوا دحر عرتاب زقصله صوتا كن ججرت ام بل 40 كلتندو كاب يوليا عينوم بزرختا شطو حدا بادو قطعوت كيلا بز مسرت كلب ججرت ناي عامي شامبيون نتا دغيما بمعقاب غوبلل نايتي وددر كتكون كلا تشلاميت 50 شح نقفان عباي وانچان ورق ميداليان كوينام كاليت سنبل تشلاميت ماكليت وانچان 35 شح نقفان بورو ميداليان سالسيت دما كلب غودايف تشلاميت 25 شح نقفان نحس ميداليان تارجيتان بومخان وددرا فصيما سيبننا ميدا زوردا كلبات اب مدب هز تلرادلا كلبات دندنن انشورانس نيرن امنكم عرفتي صوتا فلما دندنا مبع 20 كرتنو كافيونا قبر غرغش بزرخه تاشتو مرحدر نايز وددر كتحزن كلا انشورانسون دحر 7 دقائق نايزا شتو كاب هيرميلا تدروس بزرخه تاشتو تمعراريان عرفت وصيا دحر عرفتا زغصله صوتا اتا كلت عدل مالت عوت وي دما معر حيزا زنبره دندن نلداتا كيتدفر انشورانس دما قالت شتو بونسخ شامبيون خدكون حيال قل سكواته كيدا كسلطنا قالن تصوتاخا بناي حبار وصيت حدا بحدا تزازيمو كلب دندن شامبيون بومخان تشلاميت عباي وانچان 50 شح نافانكم دما ورق ميداليا كتكون قاليتي بومخان وددا زفصمت انشورانس تشلاميت ماكليت وانچان 35 شح نافان بورو ميداليا كلب سكند ما تشلاميت تارجيتان 25 شح نافا كوينا امناي مدبله تصاوتي زوبا دوبو زخنت بيتليم تشمه بلسي تصاوتي ناي زوددر بومخان تشلاميت ورق ጫማን 5 شح نافان كتكون امناي بلص امزغابي شوتو دما سلسه تصاوتي مالت بيتليم تشمه كاب دوبب مونكر عبد الله كاب سنبل يوليا عينوم كاب ججرت بربعه شوتوتا تشلمتي ورق قعصون 5 شافان كوينن بلستحلاو لدات ناي ججرت ميلاويت عند مريم ورق غوانتن 5 شافان بلسيا سلطانيت ناي ججرت دما يرسالم تخلو وانچان 5 شافان عتيرن اب مدبه بلستي تصاتيت زتبهالت حلقه كلب دندن هيلن ميكائيل تشلمتي ورق ጫማን 5 شافان بلسا مزغابي شوتو ኤልያም ዓብደልቃድር ካብ ደንደን ብሰለስተ ሸቶታት ተሸላሚት ወርቂ ኩዕሶን 5,000 ናፋን ብልስ ሓላው ልዳት ሚልዮን ፍጹም ካብ ደንደን ወርቂ ጓንትን 5,000 ናፋን ብሉጽ አሰልጣኒ ናይ ደንደን ረዘነ ገብረ ገርግሽ ብምዃን ተሸላሚ ዋንጫን 5,000 ናፋን ኮይኑ ዑታት ጋንታታት ውልቀ ተጻውተን ዝተዳለሎም ሽልማት ካብ ኢድ ኮሚሽን ባህልን ስፖርትን ኤርትራ አምባሳደር ዘመረ ተኸለ ምክትል ፕሬዝዳንት ሃገራዊ ፌደሬሽን ኩዕሶ እግሪ ኤርትራ አቶ ተስፋ ሚካኤል ብርሃነ اما حدارنو زوا گجرت اتو هايل ملس اما حدارنو زوا گودايف ويزورو تبلص تولدن ابا هاگراو فدريشن كعسو غريرتا حلافيت مكتال دق انسيو ويزورو ملاشو يساغن تعديلن زي خبركم تعزبتم سابلات هاگراو فدريشن كعسو غريرتا نعوتاتا سلطنتن كوم دوما اسلطنتن زتگبر قالم حتت يصعب سناي مكتال راي ويزورو ملاشو هاگراو وددر كلبات دق انسيو ኤርትራ ክካድ ቀኒሎ እዚ ውድድር እዚ ናይ ዝዓመት ምስ ናይ ዝሓለፈ ዓመታት ብምንጻር ከመይ ትግምግምዮ እወም እዚ ናይ ኩዕሶ እግሪ ሃገርና ክንሪኦ ከም ዘለና ዓመት እንዳበለጸ እንዳጽበቀን ይዝኸይ ዘሎ ንሱ ከዓ አቀዲምና ተዛሪምናሉ ነርና እቲ ሃገራዊ ፌደሬሽን ዝገብረሉ ፕሮጀክታት ቀሊል መደባት አይኮነን እዚ መደባት እዚ ከዓውት ገይርዎ እዩ ስለዚ ካብ ዓመት ናብ ዓመት እንዳተማሓሸን እንዳጽበቀን ይዝኸይ ዘሎ كم زخن رئيس قننا دما تفلليات ناي جولات تي صوتاوي ناي تكنيك بقعتن تندق نسيو تمازازان خوينو تي بتوسخ دما تي جولات فلليات كا
ተዛማዲ ኮይኑ ኣሎ ስለዚ እቲ ፀወታ ኣዝዩ እንዳጸበቕን እንዳተማሓሸን መጽእ ከም ዘሎ እዩ ዝግምግም መጀመርያ ዝኽብሪ ዝመሃብኩም የቐኒለይ ሽመይ ሙሴ ብርሃነ ሰመራ በሃል ሒዝያ ድመጻኹ ዞባ ሰሜናዊ ቀይሕ ባሕሪ በሃል ራይ አቶ ሙሴ ንዞባ ሰሜናዊ ቀይሕ ባሕሪ መሪሕካ መጽእ ኣለኻ ዓሙውን ክለብ ገጀረት ዕውቲ ናይ ዝውድድር እዚ ብምግባር እውን ካብቶም ድሙቕ ዓወታ ዝሓፈሱ ኣሰልጣን ሓደ ኢኻ እስከ ናይ ሎም ዓመት ውድድር ምስ ሓዳስ ዞባ ወይ ከዓ ምስ ሓዳስ ጋንታ ሓዳስ ክለብ ናይ ዞባ ሰሜናዊ ቀይሕ ባሕሪ ሒዝካ ቀሪብካ ከመይ ትግምግሞ ምስ ናይ ዝሓለፈ ዓመት ብንጻር መጀመርያ ነቲ ውድድር ደዳለወ የኸድንቖም ደለ ዓመት ምስ ምዃኑ ሓፈሻዊ ዛ ጋንታና ሓዳሽ ጋንታ እያ በቲ ሓዳሽ ጋንታ ምስ ምዃና ደገና ተንተጻወቱ ተሞክሮ ናይ ሜዳ የብለንን ብዙሕ ካብ ስፖርት ርሒቐን ጸንሐን ምስቲ ውድድር ናይ ዓመ ክትሪኦ ከለኻ ሓጂ ቁሩብ እንታይ ይረኣየካ እቲ ዋሕዲ ምድላዋት ናይ ጋንታታት ኮይኑ ኣነ ተረኺበዮ ንምንታይ ሕፅረት ዋሕዲ ናይ ምድላዋት ሕፅረት ውድድራት እንተሊ ብኡ መንፅር መቐረት ናይ ፀወታ ከብል እዩ ንሕና እተደለናሉ ሓፂር ስለ ዝኾነ ነቲ ውድድር ቁሩብ እንታይ ክገብረና ክኢሉ ክብርትዓና ክኢሉ አቶ ሙሴ ንኽንደይ ነራታ ምድላውኩም ሓፂር ምድላው ትብላ ኣለኻ እሞ ንኽንደይ ኢኹም ተዳሊኹም ከም ዞባ ዳርጋ ናይ ሰሙን ምድላው ጌርና ኢና እቲና ነዚ ውድድር ጽቡቕ ስመይ መምህር ከዋን ክብራ ዝበሃል ዝመጻእኹሉ ቦታ ካብ ዞባ ደቡብ ከም ቀዳማይ ኣሰልጣኒ ከዓ ኮይነ ተቆፂረ መፅእ ኣለኹ ማለት እዩ ሕራይ መምህር ኣብ ናይ ሎም ዓመት ውድድር ንክለብ ዞባ ደቡብ መሪሕካ እዚ ክካየድ ዝቐነየ ተሳቲፍካ ኣለኻ ብሓፈሻ እስከ ናይ ሎም ዓመት ውድድር ከመይ ስኻ ትግምግሞ ከም ኣሰልጣኒ ጽቡቕ ሎሚ ዓመት ማለት ዋላ ዓመ እውን ጽቡቕ ውድድራት ተኻይዱ ነይሩ ሎሚ ዓመት ከዓ ካብኡ ብዝሓሸ ብጽቡቕ መንገዲ ተኻይዱ ትጽቡቕ ነገሩ ዓቕሚ ደቂ ኣንስትዮና ንምፍታሽ ዝተገብረ ውድድር ምዃኑ ብጽቡቕ ክግለጽ ይከኣል ምድላዋት ነይሩ ክብል ኣይደፍርን እየ ምክንያቱ ናይ ክልተ መዓልቲ ናይ መጻረዪ ጌርና እዘን ቆልዑት እዚአን ሒዝና ክንመጽእ ክኢልና ቀዳምን ሰንበትን ናይ መጻረዪ ጌርና ዝመጻእና ኣሎ ከዓ ሶኒ ነርና ኣብዚ ውድድር ከዓ ድሕሪ ዘሎ መዓልታት ካብ ሰሩት ረቡዕ ተበጊሱ ጀሚሩ ማለት እዩ ስለዚ ምድላዋት ኣይገበርናን የኽብል ዝኽእል ምድላዋት ተዝግበረልን ነይሩ ከዓ ብዝያዳ ልዕሊ እዚ ዘንፀባርቕናዮ ካልእ ዓወታት ከመጓናፀፍ ምበቃዕና ኢለ ይኣምን ስለዚ ውሑድ ናይ ምድላው ግዜ ተዋሂብዎን ዘን ቆልዑት ክብል እየ ዝግምት ሽመይ የሩሳሌም ተክሉ ይበሃል ኣሰልጣኒት ምምሕዳር ንዞባ ገጀረቴ ናይ ሎም ዓመት ሻምፒዮን ከመይ ነይሩ ኣብ ክልተ ምድባት ዝተመደብክን ወይ ከዓ ዝተደላደልክን ክለባት ኢኽን ክትፃወታ ፀኒሕክን እሞ ምስ ናይ ዝሓለፈ ዓመት እውን ገጀረት ሻምፒዮን ምስ ምንባራ ከመይ ነይሩ ናይ ሎም ዓመት ፀወታ ናይ ሎም ዓመት ፀወታ ብጣዕሚ ፅቡቅ ነይሩ ከም ተዓሚ ሻምፒዮን ዝነበረቶ ተኽብሪ ከይገሃስ ብዙሕ ተቃሊሰ ናይ ብሓቂ ከዓ ፍረፃማይ ረኺበ ክብራ ክትዕቅብ ኣለዋ ዓሚ ስለ ዝወሰደቶ ሻምፒዮን ንኸምኡ ከዓ ብዙሕ ምስ ተፃወተይ ተዘራሪብና ኢና ኣብ ዓወት በፂሕና ከመስግኖ እኳ ነቲ ልዑል ፈጣሪ ኣምላኽ ኣብዚ ዘብፅሓኒ ብልቢ እየ ዘመስግኖ ካብኡ ከዓ ኣደይ ወላዲተይ ኣብ ጎነይ ኮይና ከይዕንቀፍ ከይተርፍ ከይበኩር ኣጆ ክዛጓለ ኪድ እንዳበለት ብልቢ እየ ዘመስግና ናታ ፃዕሪ ኣብ ደረጃ ዝብፅሕኒ ኣነ ኣዶ ቆልዑት ኣለውኒ ካቨር ትገብረለይ ኣብ ገዛ በቃ እንዴ ሰፖርት ናተይ ኣደይ ወላዲተያ በዚ ብልቢ ደገፍ ናተይ ኣደይ ወላዲተያ ብልቢ እየ ከዓ ዘመስግና እንኳዕ ፍረ ፃማ ክረኸብኪ እየ ዝብላ ፅቡቕ ሎም ዓመት ውድድር ካብቲ ናይ ዓመ ቁርብ ፍልይ ዘብሎ ኣብ ሰለስተ ጋንታ ጥራሕ ኮይኑ ምራ ሓያል ውድድር ተን ሰለስተ ጋንታን ቀለልቲ ጋንታ ኣይኮናን ናይ ብሓቂ ሓያል ህልኽ ዝነበረ ውድድር እዩ ነይሩ ብጣዕሚ ፅቡቕ ዓመት ከም ዝቕፅል ከማን ፅቡቕ ብጣዕሚ ኣብ ዞባ ማእከል እውን እዘን ሰለስተ ክለባት ማለት ደንደን ኢንሹራንስ ሰገን ቀንዲ ካብተን ዓበይቲ ጋንታታት ብምዃን ዝፃወታ ዘለዋ ብሓፈሻ ግን እዚ ውድድር እዚ ሞኻ ኣብ ምድብ ሀ ኮይኑ በዘን ሰለስተ ጋንታታት ብምዃኑ ቁሩብ እስከ እንታይ ኣለካ ርእቶ ብጣዕሚ ከቢድ እዩ ኣብ ሰለስተ ጋንታ ተወዳደርቲ እሞ ካብ ናይ ዞባ ትሒዝካ ምስ ጋንታ ሰገን ዝተዋሓደ ዛዕመ እዚኣስ 4 ግዜ ንራኸብ ኣለና 4 ግዜ ምስ ሰገን 4 ግዜ ምስ ኢንሹራንስ ሕጂና ተራኺብና ገና ኣብዚ ሻምፒዮን ኣለና እጂ ከምዚ ክትራኸብ ከለኻ ቀሊል ኣይኮነን ናይ ብሓቂ ምተሓላለኽትካ ጋንታ ፅቡቕ ምዃኑ ናይ ብሓቂ ፅቡቕ እዩ የቐኒለ መምህር ሰሎሞን ኣብ ሃገራዊ ፌደሬሽን ኩዕሶ እግሪ ኤርትራ ሓላፊ ውድድርን ስነ ስርዓትን ናይ ሎም ዓመት ክካየድ ዝቐነየ ውድድር ሃገራዊ ውድድር ናይ ክለባት ደቂ ኣንስትዮ ኤርትራ ሎሚ ይዛዘም ኣሎ ብሓፈሻ እስከዚ ውድድር እዚ ከመይ ስኻ ትግምግሞ ከም ሓላፊ ውድድርን ስነ ስርዓትን هو መጀመርታ የቐኒለይ ሚካኤል ሓድጉ እዚ ፆታ ኣነ ከገምግሞ ከለኹ ናይ ብሓቂ ኩሉ ከምዛ ንብሎ ዘቐናና ኩሉ ግዜ ብዘይ ቃል ዓለም እቲ ፆታ
ተወዳዳርነት ካብቲ ናይ ቅድሚ ዓመት ዝነበረ ናይ ዓመይ ሓይሽ ካብ ናይ ዓመ ከዓ ናይ ሎሚ ሓይሽ ግዝ ምባለይ እተን ጋንታታት ተቀራረብ ዝኾነ ውፅኢሲ ናይ ሓደ በባዶ ናይ ክልተ በባዶ ኪንኡ ዝሓለፈ ብዙሕ ኣይርኤካን እዚ ከዓ ዘርኤካ ካብ ግዜ ናብ ግዜ ሲ እዚ ናይ ደቂ ኣንስትዮ ዘሎ ብዙሕ ኣንፈት ሂብና ኣሎ ነዚ ከዓ ብዝያዳ ኣብቲ ሃገራዊ ፌደሬሽን ብዝያዳቶም ፍጻመ ኣካል ከምኡውን ምስ ክፍሊ ቴክኒክ ተገምጊሙ ናብ ዝሓሸን ናብ ዝለዓለን ውድድር ናብቲ ናይ ንዓመታ እነካይዶ ውድድር ናብኡ ኢና ንሰግር ክሪኦ ከለኹ እዚ ቁርብ ምዕባለ ቁርብ ጮራ ተስፋ ምዕባለ ዝርኢ ተወዳዳርነት ዘለዎ እዩ ኣብ መወዳእታ ዝውድድር ብድምቀት ልዑል ዝኾነ ተወዳዳሪ ብቕዓትን ብምክያዱ ዋሕዲ ሸቶታቱን ዝተረኣየሉ ብምባሩ ክለባት ማዕርክ እንደይሕኢላ ከም ዘለዋ ዘርኢ ብምዃኑ ክንኣድን ክዕቀብን ዝግባእ እዩ ኣብ ኣሉታዊ መዳይ ናይ ዝውድድር ከም ዝተዓዘብናዮ ገለ ዞባታት እዚ ውድድር ቅድሚ ምጅማሩ ቅድሚ 2 መዓልታት ናይ መጻሪ ጾታታት ብምስራዕ ዝመጻ ብምዃነን ምስቲ ሃገራዊ ፌደሬሽን ብዛዕባ ዝውድድር ዝሕብር ኣብ ወርሒ ጥቅምቲ ናይ ዝሓለፈ ዓመት ዝለኣኸ ደብዳቤ ክርአ ሸለልትነት ዝመልኦ ይመስል ኣሎ እሞ ኣብ መጻኢ ክእረም ልበዋና ንሕልፍ ብምኽንያት ዝኽሪ ስርሒት ፈንቅል ብሃገራዊ ፌደሬሽን ብሽክለታ ኤርትራ ተወዲቡ ዝተኻየደ ሃገራዊ ውድድር ኤሪዩዝ ኣብ ከተማ ምጽዋዕ ተኻይዱ ሃገራዊ ውድድር ኤሪ ጁኒየር ወይ ማእከሎ ተቃደምቲ ካብ 7 ክሳብ 8 ለካቲት ኣብ ወደማዊት ከተማ ምጽዋዕ ተኻይዶም እዚ ናይ ዓመት 2026 ፈላም ውድድር ካብ ካላንደር ሃገራዊ ፌደሬሽን ቅድም ብሽክለታ ናይ ብርኻን ቸርኪቶን ናይ ግልት መድረኻት ዘጠቓለሉ ነይሮም ብቐዳም ብናይ ብርኻ ውድድር ብክልቲ ጾታ ዝፈልም ኮይኑ ኣብ ናይ ደቂ ኣንስትዮ 9 ኪሎ ሜትር ዝሸፈነ ውድድር ካብ ሓወልቲ ታንኪ ባጽዕ ፈሊሙ ጋሕቴላይ ብምብጻሕ ኣብ ሓወልቲ ታንኪ ባጽዕ ዝዛዝም ጾታ ካይደን 14 ተቃደምቲ ኣብቲ ብሓባር ብናይ ቅጽታ ውድድር ዝተዛዘመ ጾታ ኣርሴማ ኣንደጼን ካብ ዓራግ ድማ ነዚ ናይ ብርኻ ውድድር ደቂ ኣንስትዮ ብ2 ሰዓት 48 ደቂቃ 44 ካልኢትን ኣብ ሰዓት 32 ኪሎ ሜትር እናረገጸት ክትዕወተልን ከላ ሮዚና ብርሃነ ካብ ደንደን ካልኢቲ ሄርሜላ ስምዖን ካብ ደቡብ ድማ ሳልሴይቲ ኮይና ዛዚማ ኣብ ናይ ደቂ ተባዕትዮ ውድድር 135 ኪሎ ሜትር ሕቐትዮም ሸፊኖም ሓወልቲ ታንኪ ባጽዕ ፈሊሞም ጅራፊዮሪ ግንዳዕ ብምብጻሕ ኣብ ሓወልቲ ታንኪ ዝዛዝም ውድድር ተሰሪዕሎም 148 ተቃደምቲ ድማ ኣብ መስመር ተረኺቦም ጉዕዞ ፈሊሙ ከም ወትሩ ዞም ማእከሎ ተቃደምቲ ብወንን ፍጥነትን ፈሊሞም ኣብ ጉዕዞ ናብ ጋሕቴላይ ምስ ብዝሒ ተቃደምትን ጽበት ጽርግያን ኣብ ምምላስ ናብ ባጽዕ ድማ ኣብ ጊንዳዕ ብሰንኪ ዝናብ ሓደጋ መውድቕቲ ከጋጥሞም እንከሎ ዝበዝሑ ተንስኦም ውድድሮም ክቕጽሉ እንከለዉ ገለ ካብኣቶም ግን ውድድሮም ከቋርጹ ተገዲዶም እዮም ኣብ ምምላስ ናብ ባጽዕ ዘይከምቲ ቀዳማይ ጉዕዞ ብእኩብ ዝተጓዓዝዎ ተቃደምቲ ፋሕፋሕ ክብሉን መጥቃዕቲ ክረኣዮን ፈሊሞም ውጅለታት ክእከባን ክፈላለያን ድሕሪ ምጽናሕ ኣብ ቁልቁል ጋሕቴላይ ናብ ባጽዕ ተቐዳዳማይ ጋንታ ናትና ኣቤል ሳሚ ንበይኑ መጥቃዕቲ ክካይዱ ነዊሕ ተጓዒዞም ነዚ ዝተውዓልሉ ተቐዳደምቲ ኖፍታሌም ቅዱስ ዩኤል ሚካኤል ካብ ደንደን ኤቨን ዳንኤል ካብ ሰምበል ንዓባይ ጉጅለ ብምጥቃዕ ንበይኖም ሓዳሽ ጉጅለ ፈጢሮም ድሕሪ ዘካይዱ ሓያል ስካቶ ድማ ንኣቤል ኣብ ደጎሊ ኣርከብዎም መወዳእታ ሕንጻጽ ብሓባር ተጓዒዞም ኣብ ዘካይዱ ቅጽበታዊ ውድድር ድማ ኖፍታሌም ቅዱስ ንእሽተይ ሓውን ኦሎምፒካዊ ተቐዳዳማይ መርሃዊ ቅዱስ ነዚ ናይ በረኻ ውድድር ብ3 ሰዓትን 24 ደቂቃን 44 ካልኢትን ቀዳማይ ኮይኑ ክዕወተሉ እንከሎ ዩኤል ሚካኤል ካብ ደንደን ካልኣይ ኤቨን ዳንኤል ካብ ሰምበል ሳልሳይ ብምዃን ተዓዊቶም ካልኣይ መዓልቲ ወይ ካልኣይ መድረኽ ሰንበት 8 ለካቲት ናይ ከተማ ቸርኪቶ ቀጺሉ ይውዒሎም ደቂ ኣንስትዮ ኣቐዲመን ዝፈለማ ኮይነን 14 ዙርያ 70 ኪሎ ሜትር ኣካይደን ሓወልቲ ታንኪ ሶቫያ ኢንሹራንስ ሲነማ ኣይዳ ሓወልቲ ታንኪ ዝዛዝም ሓንቲ ዙርያ 5 ኪሎ ሜትር ሕቐት ነይርዋ እዘን ደቂ ኣንስትዮ ብሓባርየን ቅጽበታዊ ውድድር ኣካይደን ኣርሴማ ኣንደጼን ድማ ነዚ ናይ ጽርግያ ውድድር ደጊማ ተዓዊታትሉ ብ2 ሰዓትን ባዶ 3 ደቂቃን 18 ካልኢትን ቀዳሚት ኮይና ሕንጻጽ ረጊጻ ሄርሜላ ስምዖን ካብ ደቡብ ካልኢቲ ኤልዳና ክብሮም ካብ ዓራክ ሳሰይቲ ዛዚመን ኣርሴማ ኣንደጼን ናይ ክልተ መድረኻት ብውልቂ ተዓዋቲት ኤሪ ጁኒየር 2026 ክትከውን እንከላ ነዚ 160 ኪሎ ሜትር ብ4 ሰዓትን 51 ደቂቃን 41 ካልኢትን ዛዚማቶም 4 ካልኢት ድሒራ ሄርሜላ ስምዖን ካብ ደቡብ ካልኢቲ ሮዚና ብርሃነ ካብ ደንደን ከዓ 6 ካልኢት ድሒራ ሳልሳይ ደረጃ ሒዛ ኣብ ናይ ነጥቢ እውን ኣርሴማ ኣንደጼን ብ23 ነጥቢ ቀዳሚት ክትከውን እንከላ ሄርሜላ ስምዖን ብ20 ነጥቢ ካልኢቲ ሮዚና ብርሃነ ብ19 ነጥቢ ሳልሳይ ተርታ ሒዛ ብጋንታ ምስን መጽውን ብሁሉል ክልተ መድረኻት ጋንታ ደቡብ ብ14 ሰዓትን 36 ደቂቃን ባዶ 6 ካልኢትን ቀዳሚቲ ብ1 ደቂቃን
ባዶ 4 ካልኢትን ተፈልያ ዓራግ ካልኢቲ ب1 ساعة 35 دقيقة 52 ካልኢትን ተፈልያ ድማ ትፅቢት ሳልሰይቲ ዛዚማ 110 ኪሎሜትር ናይ ደቂ ተባዕትዮ ውድድር ቀፂሉ ዝተኻየደ ነይሮም ክሳብ መወዳእታ ብሓባር ዝዛዘመ ኮይኑ ኣብ ቅጥበታዊ ውድድር ማሕረ ኣኽሊሉ ካብ ኤሪቴል ብ2 ساعة 31 دقيقة 25 ካልኢትን ግዜ ኣብ ሰዓት 43.588 እንዳረገፀ ቀዳማይ ኮይኑ ክዕወትን ከሎ ኢዮቤድ ኤፍሬም ካብ ደንደን ካልኣይ سيم أفوركي كاب أسبيكو سالساي ترتحيزهم سلازي بحفشة بكلتيو مدرخات يوئيل ميكائيل كاب دندن بحمشة ساعتن 55 دقيقة 59 كالإتن جيزي بولكو نناي لمعامد إيري جونيور كلتشن 22 كعوة لنكولو كالاي نفتاليم قدوس بتمع سال جيزي سالساي دما إيفان دانييل كاب سامبل ب4 كاليت دحيرو زازيمهم بنتبي يوئيل ميكائيل كاب دندن ب15 نقطة قداماي إيوبيد إفريم كاب دندن ب14 نقطة خلاي نفتاليم قدوس كاب دندن ب13 نقطة بسالساي ترتا حيزهم بقانتا دما قانتا دندن بوهلو الجزي ب17 ساعة 49 دقيقة 21 كاليتن جزي قداميتي 54 كاليت دحيرا غودايف كاليتي قانتا ناتنا دما 2 دقيقة 41 كاليتن دحيرا سالسيتي زازيمان أبزي نايلوم عمد أب كلتيو مدرخ بلوتسوتا زر أيو تقادمتون تشليماميوم أب قدامي مدرخ ناي برخا كاب دكانستيو هرميلا سمعون كاب دبوب ناي كتما شركتو دما أرسيما عندتين كاب عراق أغريسيف رايدر وي بلوتسوتا زر أيا بمبال تشليمان كاب ناي كتباتيو دما ناي برخا وردر أبيل سامي كاب ناتنا ناي كتما دما سامي إيل ميكائيل كاب دبوب تشليمام أبتقاطامي محبر قرايم تقادمتي نتسفوا تقادمتي نمتبع ناي متصاوتي مالياتات أبركتهم لهم يوم هو تي مدلواتنا نحن قلت كوينة كموترو مالتي كاب مبجسيو كاب تي زوبا زقبرو وفري بفلاي أبدك أنستيو مالتي زيادة عتيبي يسرح نتي فولي ودر كان زي أريجينير تباهيل نكتشحن أسران شدشن كمتي نايز حلف عمت بتجميرو نبرة استعاوتنا له دقيمنا نحن عوتوا له كمتي لمود مالتي مدلواتنا نيرو كمدلوات زنبرها لك أبز وتيتو نرئي يزبل مهنات الحر تعذيبنا خلاتنا زنبرة وددر ولا بتي بممرحي نايتي أدلا وددر نبرة ناي سبيد فتنة درت نيروي أبت تحت 3 دحر كيدو تزوهب شلمادي ولا خليق سلا زي وهب وقارص مخانس لتنجرنا بعامنا زخنا أبركتو هلونا لويلنا مديبنا مالتي قون تنعوت نبرة استراتيجياتنا نت وددرون كنقلصو كم زلنا مدب حزناتنا مالتي تمدلواتنا نبرها نعوز بقع سلاز نبره كم زرعهم تنقلعت بلوت من قصا سارعين تعاوتاتون صبا عاوتين تعاويتن مالتي تزسرع وددر صبا قالو عبيت دقنسيون كبر خالو تبقعت عندي ولا ابزحن حجي بزح صلواتات قالو نابتي بزحن زي وحزاز زلوا نزي بزملكوت اكل وفرنا تجبره تدغاغامي خمز زبلكا زلوخ ناي زوا دبوب زغبرو وفري ابتن كالوت كان حركمو تتابعهم قصيلهم بوزح كركب كالي مهنا زنت قادم تنرين زلنا زنزعوتا زلواس كلن اب زوا دوب زفريان لك غانتا اب دندن الله عرق الله اساتن ناي زوا دوب بين حجي تخلو زواتات كان دحر كمز عينت صعري اريو تبشكلتا دق انسي زي عابيلو مدرخ يلن حجي نزي كسراح للو نحنا ها نفعلنا مات كنصعر لنا ببقعتن ولا تنزلوا انا وحداتي بلوص بقعت حيزن كم زخدا كنقبرن حوارا وسرح خدلينا مالتي كم غانتا انا وغانتا نيرو تعاود بعان سوري سلتنا ولا زعو تعاويتنا تسجي لك بقعات العلي مخانه فلطمي ابت موداتي مسودو تناتم بوتا نتكيو بركبت نفط صورة حتى نجري ولا لك موداتي مساسا نقول بوتا نتكينا هذا أسلطاني قدامنت حنتتيم فقر مسرت لالو سوق زم كل عزيهم كان يبحكي بتي بلان توهبوهم سريعهم نتايو سو ود قدس ناي بحكي ناي كلايمبر سلازخونه افتني عقب متقعت خجبر كم زلو حبريتا توهبو لك سومس جبره خاني يل دحر افتخاليت غربو سعيبو لك ناي غانتاناتنا نيروم تقادم تمسوم سعيبهم تزنبره محديغومم اتيوم مالتي ساتهم كاتهم تقادم تني بحق شدشيهم كم حدا مالت نعينا عايز يولو تقادمتيهم اموداتها امن نحدهم يم تمقيارات نيرم بر قال ولا حدا زنبره نجر نزغونه نجر سحليفهم يحاون مالتي نحنا كفت زلنا مليسنا كنوسخينا كنصعر ناي بحقاتهم تقادم تقالك عقمت الزراعه افتناي غيزه
ናይ ቀዳማይን ካልኣይን ረኺብና ኣብቲ ናይ ፖይንት እውን ቀዳማይ ካልኣይ ሳልሳዮም ብጋንታ እውን ተዓዊትናሉ ናይ ባሓቂ ኮንጉራ ብል ጋንታይን ተዓዘብቲ ኩሎም ቲፎዞ ማለት እዩ ብቐንዱ እቲ ውድድር ንፈንቅል ምድማቕ እንድዩ ነቶም ዕድመ 17-18 ዘለዎ ከዓ ተካእቲ ከም ምዃኖም መጠን ኣብ ዝኾነ ቦታ ጥራይ ኮንካን ኣብ ፈታኒ ቦታ እውን ክፍተኑሎም ምክንያቱ ምልከት ብሽክለታ ክረአዩ ዓቕሚ ናይ ተቐዳደምቲ ዓቐብ ወፂኦም ቁልቁል ከመይ ከም ዝወርዱ ክረአዩ ቅልጣፈ ኮንትሮል ናይታ ብሽክለቶኦም እውን ኩሉ ዝረአ ስለዚ መንቀሊኡ እቲ ፈንቅል ምዃኑ ካብቲ ዞባ ክንወፃ ኣይደለናን ኣብ ውሽጢ እቲ ዞባ ሰሜናዊ ቀይሕ ባሕሪ ዝበሃል ፈታኒ ቦታ ጊንዳዕ በፂሕካ ምምፃእ እዩ ኣብ ውሽጢ እዚ ከተማ ዝገበርና እውን ሎሚ ክንገብሮ ዝወዓልና እውን ከምዚ ዓይነት ስፒድ ዝኸይድ ወዲ 18-17 ዳርጋ የለን ክትብል ትኽእል ኣብ ካልእ ሃገራት ስለዚ ብጣዕሚ ፅቡቅ ገምጊምናዮ ፅቡቅ ካ ወዲእና ኣብ ሓደ ናይ ሃገር ኢልካ ትሰርዖ ውድድር ብ14 ብ13 ደቂ ኣንስትዮ ክሳተፍ እሞ ከዓ እቲ መሰረቱ ኣብ ቤት ትምህርቲ እናሃለወ ካብቲ ማውንቴን ምስ ሰገራ ኣብቲ ዳኮርሶ ክበፅሓ ከለዋ ተን ብሽክለታ ኣለዋ ብሽክለታ ከዓ ብብዝሕን ተድልያኻ ኩሉ ግዜ ዘን ደቂ ኣንስትዮ እዚአን ኣብ ማውንቴን ነይረን ካብአን ዝበዝሓ እውን ኣብ ማውንቴን ኣለዋ ትማሊ ብዝሓለፈ ሰሙን ሚኒስትሪ ትምህርቲ ዞባ ማእኸል ዘካየደ ውድድር ክንደይ ደቂ ኣንስትዮ ነይረን ኩልና ርኢና ኢና ካብ ማውንቴን ሰጊረን ወይ ካብተን ልሙዳት ብሽክለታ ዘሊለን ኣብ መወዳደሪ ዳኮርሶ ክወዳደራ ከለዋ ግን ዓቕሚ ድልየካ ብሽክለታ ዋግኡ ክቡር እዩ ተን ጋንታታት ዘለዎን ብዓመት 2-3 እዚአን ተን ጁኒየር ስለዝኾና ተካእቲ ከዓ ካብ ሕጂ እንተደኣ ዘየብዚሕናየን ተን ዓበይቲ ኤሊት ዝበሃላ 23 ዝበሃላ እንዳዓበያ ምስ ከዳ ዝትክአን ዚአን እየን መተካእታ ካብዚአን ከዓ እንድዕር ኣብ ማኢት ዘየብፅሕናየን ቀፃሊ ውሕስነት ናይተን ደቂ ኣንስትዮ ብሽክለታ ዝበሃል እንዳጎደለ ከይድ ነፍሲ ወከፍ ዞባ እንታ ሓመቐት ናታ ሓንቲ ክለብ ናይ ደቂ ኣንስትዮ ክትህልዋ ኣለዋ እንታ ሓመቐት ብዕድመ ብካተጎሪ ናይ ዓበይትን ናይ ጁኒየርን ኢሎም እንተደኣ ክልተ ጋንታ ሓንቲ ጋንታ ሃልያ እታ ሓንቲ ዞባ ኮሪዓ ካብዚ ክትመፅእ ትኽእል እሞ እቲ ምስቶም ደቂ ተባዕትዮ ከዓ ኣብ 34% ዝመፀልና ፅቡቕ ምኾነ ስለዚ ዞባታት ሓግዙና ኢና ንብል ሃገራዊ ውድድር ባይታ ቴኒስ ክልል ዕድመ 12-14 ብዓርቢ ብወግዒ መጋረጁ ዓፅዩ ሃገራዊ ፌደሬሽን ባይታ ቴኒስ ኤርትራ ሓደ ካብቶም ስርዖም ዓመታዊ ካላንደሩ ሃገራዊ ውድድር ናይ ክልል ዕድመ 12-14 ዝዕድሚኦም ካብ 30 ጥሪ ክሳብ 6 ለካቲት ኣካይዶም እዚ ዝሓለፈ ዓርቢ ኣብ ሰዓታት ቅድሚ ቀትሪ ዝተኻየደ ውድድራት ብ4 ኣለይቲ ውድድርን 6 ሃገራውያን ደያኑ 7 ኣሰልጠንትን ተሰንዩ ተኻይዶም بتقلال زقنيون كاب استمزجب وصيتات عواتات بدرجة زوبا مس إنملكت رابعي درجة زوبا عن سبا سالساي درجة زوبا سمينا وقيح بحري كلاي درجة زوبا دوب قدماي درجة زوبا مأكل بولك عواتات 14 عمد سالساي ميكيل حسابو كاب سمينا وقيح بحري كال أي بروح عدل كاب زوبا مأكل قدماي ساميل أسمروم كاب زوبا مأكل أبدك أنوس جت 14 عمد سالسيتي كريستينا ميكيل كاب زوبا مأكل كاليتي إلدانا هابتوم كاب زوبا دوب قداميتي بيتانيا موسى كاب زوبا مأكل أبدك تبعت جت 13 عمد سالساي راي إيوب كاب زوبا دوب كال أي ناتان أسغدوم كاب زوبا مأكل قداماي قدوس سولومون كاب زوبا مأكل أبدك أنوس جت 13 عمد سالسيتي ناميت دانيال كاب زوبا سيمينا وغيح بحريم كاليتي ميلهير موسى كاب زوبا مأكل قداميتي كسانة تغلى هايمانوت كاب زوبا مأكل بمخان تعويتن ليك زوبا سيمينا وقيح بحري أب كتما باتصع بوقعي فليموم بفدريشن كوعس سجري زوبا سيمينا وقيح بحري استودبن أمونغو شمونتن وسان زوباتاتن كلاباتن زكير ولدر شامبيون 2026 ليك زوبا سيمينا وقيح بحري حموش تلكاتيت بأما حداريت زوبا سيمينا وقيح بحري ويزرو أسمرت أبرها أب باتصع بوقعي تخفيتهم اتي أبكل تمدب زكير زلو ردر ننقصان زوباتات نقفة أف عبد جيندام فروكم ون قانتاتات سيمينتو حيل بحري حيل أير كنفن حرينان تورور الزي زحقو فوقينو كساب 10 تحمشت لكاتي زغج اليوم أمونغو أف عبد تنكنفن أبستخيرت صوتا أف عبد أم بالعسر تحمشت دغير بمنقدي أبيل برهانة شطو أمزقبام بزيتو وسخ شطو دما نعرفتو وصيام دعرفتي أبز غزلت صوتا حجون قانت أف عبد أم بالحمسان شمونتن كمون 74 دقايق بمنقدي إبراهيم داودن إبراهيم عودن كلتا شط موسخ صوتا بعوت أف عبد 3 بارو تزازيمون إبراهيم عبدو ناف عبد دما بلوز تصوتا يكونو تتصويعوم أبكالي تصوتا فرون نقفانين قتيمان نقفا أم بال26 دقيق بمنقدي يوناس سلومون شط بمزقاب نعرف توسيام دعرفتي نقفا أم ب80 دقيق بمنقدي رداء تخلو كاليت شط وسيخام صوتا دما بعوت قانتا نقفا كلتا بحدك الزازة من كلهم تتصوتاي نقفا رداء تخلو دما بلوز تصوتاي بموخان تشليموم
ኣብ ከተማ መንደፈራ ክካየድ ዝቐነየ ናይ ዝተፈላለዩ ክለ ዕድመታት ውድድራት ኩዕሶ እግሪ ተዛዚሞም ኣብ ከተማ መንደፈራን ሓሙሽተ ዞባታት ድባርዋ መንደፈራ ዓዱኻላን ማይምነን ዓረዛን ዘሳተፈ ካብ ሓደ ለካቲት ጀሚሩ ንሓሙሽተ መዓልታት ክካየድ ዝቐነየ ግጥም ኩዕሶ እግሪ ክለ ዕድመ 10-12 ህፃናት ከምኡውን ትሕቲ 17 ዓመት ብውዕውዕ መንፈስ ተዛዚሞም እቲ ልዕሊ 150 ተጻወትን ኣሌትን ዝተሳትፎ በኣላይነት ፌደሬሽን ኩዕሶ እግሪ ዞባ መንደፈራ ከምኡውን ብደገፍ ኮሚሽን ባህልን ስፖርትን ዞባ ደቡብ ወለዲ ተጻወትን ተሰንዩ ክካየድ ዝቐነየ ግጥም ኩዕሶ እግሪ ዕላምኡ ተጻወትን ኣሰልጠንትን ተመክሮ ዝለዋወጥሉ ከምኡ ድማ ብቕዓቱን ዝፍትሽሉ ባይታ ዝፈጠረን ነተን ደኺመን ዝቐርባኑ ዞባታት ድማ ንኽበራበራ ዘዘኻኽር ኮይኑ ቀሪቦም ጋንታታት ኣብ ክልተ ምድብ ኮይነን ውድድር ኣካይደን ኣብ ህፃናት ትሕቲ 12 ዓመት ንመወዳድርተን ብምርታዕ ናብ ዋንጫ ሰገራ ዓረዛን ድባርዋን ኮይነን እዘን ጋንታታት ተመጣጣኒ ብቕዓትን ቁመናን ሒዘንን ናብዚ ፀወታ ኣትየን ኣብ ቅድሚ ዕረፍቲ ድባርዋ ጽቡቕ ምንቅስቓስ ተርኢ እኳ ተነበረት ድሕሪ ዕረፍትን ዝነበራ ቁመና ክትቅጽሎ ብዘይምኻላ ግዳይ ዝተፈላለዩ መጥቃዕትያ ኮይና ከም ውፅኢቱ ድማ ዓረዛ ካብ ግዜ ናብ ግዜ ጸለልትነታ ብምሕያል ኣብ ልዕሊ ድባርዋ 3-1 ብምዕዋት ብልስቲ ጋንታ ኩዕሶ እግሪ ህፃናት ብምዃን ተሸላሚት ዓባይ ዋንጫ ክትከውን ከላ ጋንታ ድባርዋ ካልይቲ መንደፈራ ድማ ሳልሰይቲ ብምዃን ውድድረን ፈጺመን ቀጺለን ግጥመን ዘካዳ ናይ ትሕቲ 17 ዓመት ንዋንጫ ዝሓለፋ ጋንታታት መንደፈራን ዓዱኻላን ነይረን እዚ ግጥም ብተዓዘብቲ ልዑል ትጽቢት ዝተገብረሉ ኮይኑ ቀሪቦም ካብ መጀመርቱ ኣትሒዙ ድማ ብተረጋጋሚ መጥቃዕትን መልሲ መጥቃዕትን ዝማሞቐ በመንባሩ ድማ ንምርኣይ ኣፍካ ማይ ዘምልእ ነይሩ ዓዱኻላ ንመንደፈራ ብተረጋጋሚ እኳ እንተፈተነት ንሓላው ልዳት ሰጊራ ሸቶ ክትከውን እትኽእል ኩዕሶ ግን ክትፈጥር ኣይከኣለትን በንጻሩ ጋንታ መንደፈራ ንዝነበረ ድኽመት ጋንታ ዓዱኻላ ብምዝማዝ በተረጋጋሚ መልሲ መጥቃዕቲ ብምግባር ንምክልኻል ዓዱኻላ ከተፍርሶ ግዜ ኣይወሰደትን በዚ መሰረት ድማ መንደፈራ ብልዑል ውፅኢት 4-1 ብዝኾነ ውፅኢት ብምዕዋት ተሸላሚት ዓባይ ዋንጫ ክትከውን ከላ ዓዱኻላ ካልይቲ ድባርዋ ድማ ሳልሰይቲ ብምዃን ውድድርን ፈጺመን ኣብቲ ክካየድ ዝቐነየ ፀወታታት 12 ተጻወቱ ብዘርኣዮ ብቕዓት ናይ ብሉፅ ተጻዋታይ መዳልያ ክሽለሙ ከለዉ ናይ ድባርዋ መምህር መሓሪ ሓጎስ ብሉፅ ኣሰልጣን ትሕቲ 12 ዓመት ኣሰልጣን ሰሎሞን ሞጎስ ካብ መንደፈራ ድማ ብሉፅ ኣሰልጣን ትሕቲ 17 ዓመት ናይ ጠባይን ኣልያ ቆልዑን ተጻወቲ ፍጹም ሽዋየ ካብ ማይምነ ዕዉታት ብምዃን መዳልያ ክሽለሙ ከለዉ ኩለን ጋንታታት ካብ ፌደሬሽን ኩዕሶ እግሪ ዝተበርከተለን ህያባት እውን ተዓዲለን ብሃገራዊ ማሕበር መንእስያትን ተምሃሮን ኤርትራ ዞባ ማእከል ብምኽንያት ስራሒት ፈንቅል ኣብ መንጎ ውዳበታት መንእስያትን ሚኒስትርታትን ሃገራውያን ትካላትን ውድድር ኩዕሶ እግሪ ኣብ ሜዳ ካልኣይ ደረጃ ቤት ትምህርቲ ቀይሕ ባሕሪ ብዓርቢ ኣብ ሰዓታት ድሕሪ ቀትሪ ቀፂሉ ፈለማ ንሜዳ ዝወረዳ ክለባት ባድመን ኦዲትን ነይረን እቲ ፀወታ ድማ ብዓወት ጋንታ ባድመ 6-1 ተዛዚሙ ጋንታ ባድመ ኣብ 10 ደቂቕ ብሙሴ ኪዳነ ኣብ መበል 21 ደቂቕ ሃኒባል መድሃኔ ኣብ 39 ደቂቕ ብፊንሃስ ተስፊት ኣብ مبل 41 دقيقة دما هانيبال مدهاني بزرخبتن شوتات 4-0 مريحان عرفت وصيا دحرفتي اب زقصله صوتاون غانتا بادم ام مبل 5 دقيقة بموسى كيدانه شوت وصيخا تتصوتا بعبلالنت غانتا بادم نقصلن كله غانتا اوريت ام مبل 8 دقيقة بهينوك فوتو شوت رخبتم أما بسمان حدا دقيق غانتا بادم فيلمون كحساي شوت موسى غانتا بادم بغفي حدوش تبع حدا نغانتا اوريت رتيعتا قتلن صوتن زكايدا غانتا اسبيكو مسربت حاصنن عنصيتن سنبل نيرو تصوتا حيال منقسقاس اسرائيلون بغلتين كلبات حيال متقعت زنبرو كانت نبره نعرفت جن معره بزي شوت يامريحو دحرفتي ابز قصله صوتا ام بال 53 دقيقه غانتا اسبيكو بتصوتا ميحرو صقاي بزرغبتا شوتو حدا بارو بمعوات نفرق فصامه كم زحلفت ارغاغيصا ساسيت صوتا استسرع امونغو معرفو نفرتن اريتل نيرو كفلمات حزن كلتين كلبات نفرق فصامه نمحلاف ابستخيد حيال طمطم نعرفتي بزي شوتو مريحن دحرفتي ابز قصله صوتا بغلتين كلبات حيال متقعتي ابسترائيلو غانتا اريتل ام بال 1 دقيقه كوروبيل كفل مريم شوتو بمركاب مريحنت حازتم معرفو نفرتي معرمس توص نفرق فصامه نمحلاف سلا زقدس حيال زخونه متقعتي اكايدا اريتل زمزغبتا شوتو نمحلاو دما حيال قلس انت كايدت صوتا تزازيمنا تبحلم اب توسخ غزي ام بال 5 دقيقه حلاو دات غانتا معرفو نفرتي عطا عبد الرحمن نبوتو غديفو بسترخبت قلاع بروس جيچو نابشوت قيرا بتعذبتي دغفتن دما ناداب مركاب تصوتا معر حدا بحر تعصيوم معرفو نفرت دما نافرق فصامه سغيرا بز مسرت
ንሓሙሽተ ሰሉስ 10 ለካቲት ኣብ ሜዳ ካልኣይ ደረጃ ቤት ትምህርቲ ቀይሕ ባሕሪ ካብ ሰዓት 1 ድሕሪ ቀትሪ ጀሚሩ ንፍርቂ ፍጻመ ዘካየዳ ክለባት እዘን ዝስዕባየን ቀዳማይ ፀወታ ኣስቤኮ ኣንጻር ኦዲት ካልኣይ ፀወታ ድማ ባድመ ኣንጻር ማዕርፎ ነፈርቲ ፀወተን ከካይዳየን ንዝሓለፉ 5 መዓልታት ኣብ ምክያድ ዝቐንሄ ቮልታ ኮሚኒታ ቫለንሻና ብዓወት ተርሜኮ ኤቮኖፕል ኣብ ዝተዛዘመሉ ቢንያም ግርማይ ዕዉት ናይ ነጥቢ ውድድር ኮይኑ ባርከ ዝኽበርኩም ተኸታተልቲ ናይ ሎም ሰሙን ትሕዝቶና ኣብዚ ዛዚምና ኣሉና ብምክትታልኩም ኣዚና ነመስግን ሰላም